ኩሉ ወዲ ሰብ መጀመርታ ናብዛ ዓለም እንትመጽእ ሒዝዎ ዝመጽእ ናይ ባዕሉ ዝኾነ ውህብቶን ጸጋን ኣለዎ። ምናልባት ኣወላልዳ ደቂ ሰባት ሕማቕ ክኸውን ይኽእል እዩ። ብዙሓት ብዘይ ድሌት ወለዶም ዝተወለዱ ኣለዉ። ተወሊዶም ብጽቡቕ ዘይዓበዩ ህጻናት እውን ኣለዉ። ካብዚ ብዝበኣሰ ኸኣ ምስ ተወለዱ ዝተደርበዩ ህጻውንቲ እናበዝሑ እዮም። ግርም ዝብለካ ነገር ግና ክልተ ሰብ ሓዳር ወይ ከዓ ፍቑራት እንድሕር ደኣ ክወልዱ ዘይደለዩ ንምንታይ ዘይጥንቀቑ? ንምንታይ? ናይዚ ሕቶ መልሲ ንባዕሎም እውን ዝፈልጥዎ ይመስለንን። ጥራሕ ንስምዒቶም ተገዚኦም ከይሓሰብዎ ይወልዱ። እዚ ኸኣ ኣመና ከቢድ ነገር እዩ። ሮዳስ ዝተወለደሉ ኣጋጣሚ እውን ከምዚ ዓይነት እዩ ነይሩ። ምስ ተወለደ ኸኣ ወለዱ ደርብዮም ወኸዱ። ኣቦኡን ኣዲኡን ብጣዕሚ እዮም ዝፋተዉ ነይሮም። ክልቲኦም ዝተፋተዉ ኣብ ውትድርና እዩ። ኣብ ዓዶም ብዘጋጠመ ናይ ረብሻ ጸገም ምኽንያት ከካብ ቦታኦም ናብ ውትድርና ይኣትዉ ስለ ዝነበሩ ክልቲኦም እውን ኣብኡ ተፋለጡ። ንሱ ሓላፊ ነገር እዩ። ብትሕቲኡ ካብ ዘለዉ ሰራሕተኛታት ሓንቲ ኸኣ ኣዶ ሮዳስ እያ ነይራ። ንሱ እዩ ዝእዝዛ ነይሩ። ካብተን ኣብኡ ምስኣ ዝሰርሓ ደቂ ኣንስትዮ ማእኸል ከኣ ንሳ እያ ብመልክዕ ኾነ ብኹሉ ነገራ ዝሓሸት ነይራ። ብሰንኪ ንሱ ኸኣ ፍልይ ኢላ ትረአዮ። ደፊሩ ዝኾነ ከቢድ ነገር ንኽትገብር ኣይገብራን። ንሳ ኣብ ሕማቕ ወዲቓ ኸሪኣ ኣይደልን እዩ። ኣበል ኮነ ጥቕማ ጥቕሚ ናብ ናቱ ቢሮ እንትመጽእ ቅድሚ ማንም ንሳ እያ ትወስድ። ድሕሪኡ ኸኣ ካልኦት ሰራሕተኛታት ይወስዱ። ብኸምዚ ዓይነት ኩነታት ዝበዝሕ ግዜኦም ብሓደ እናሕለፉ እንትኸዱ እንዳተቐራረቡ ይኸዱ። ኣብ መንጎ ኩሎም ዝነበሮም ፍቕርን ምትሕልላይን ንበይኑ ዓይነት እዩ። ብጣዕሚ እዮም ዝፋተዉ። ግና ኸኣ ናብራ ናይ ቀልሲ ኮይኑ እቲ ሓደ ምስኦም ዝስሕቕ ጽባሕ ኣይረኽብዎን። በዚ ኸኣ ኩሎም ነንባዕሎም ብጣዕሚ እዮም ዝፋተዉ። ናይ ወለዲ ሮዳስ ፍቕሪ ግን ካብ ናይ ካልኦት ብዝዘለለ እዩ ነይሩ። ካብ መዓልቲ ናብ መዓልቲ ዝነበሮም ምቅርራብ ዝያዳ እናማዕበለ ንኹሉ ሰብ ግልጺ ብዝኾነ መንገዲ ርክቦም ናብ ፍቕራዊ ርክብ ቀየርዎ። ዝነብሩሉ ቦታ ኸኣ ኣብ ሓደ ብምንባሩ ወታደራት ተኣኪቦም ኣብ ቅድሚኦም ቃል ተኣታትዮም ዳርጋ በዓል ሓዳር ኮኑ። ሞት ንወታደር ምንም ማለት እዩ። ልቦም ደረቕን ጭክን ዝበለን እዩ። ዝኾነ ይኹን ውሳነ ንድሕሪት ኣይብሉን። ወለዲ ሮዳስ ከኣ ድኻ ኮይኖም እንትጸንሑ ብዙሕ ግዜ ብሓደ ሓዲሮም እዮም። ግን ከኣ ብናይ ፈጣሪ ፍቓድ ልቦም ሪኡሎም ንሳ ጥንሲ ሓዘትን። ወየ ደኣ ስምዒት ኮይንዎም እምበር ዝኾነ ነገር ከይፍጠር ይሰግኡ እዮም። ኩለ ግዜያ ዳሕና ዳሕናስ ሓንቲ መዓልቲ ግን ኣይዳሕና ከም ዝብሉ ናይ ቀደም ኣቦታት ከኣ ድሕሪ ብዙሕ መዓልቲ ሓንቲ መዓልቲ እቲ ዝፈርሕዎ ነገር ተፈጠረ። ጥንሲ ዝበሃል ነገር ኣብ መንጎኦም ተፈጠረ። ነዚ ዝፈለጥዎ ግና ኸኣ ድሒሮም እዩ ነይሩ። ክተውርዶ ኣብ ዘይትኽእለሉ ደረጃ ምስ በጽሐት እዮም ነቲ ጥንሲ ፈሊጦሞ። ስቕ ኢላ ከይተውርዶ ኸኣ ንህይወታ ብጣዕሚ ሓደጋ ከም ዝኾነ ነገርዋ እሞ ስቕ ኢላ ዝኾነ ነገር ክትጸባበ ትጅምር። መዓልቱ ኣኺሉ ክሳብ ዝውለድ ከኣ ብትዕግስቲ ክኢሎሞ ተጸበዩ። መዓልቲ ኸኣ ንሰብ ኢሉ ዘይኮነስ ምእንተ ባዕሉ ኢሉ ምኻዱ ስለ ዘይተርፎ ትሽዓተ ናይ ጥንሲ ኣዋርሕ ኣሕሊፋ ተወልደሉ መዓልቲ ኣኸለ። ከም ኣጋጣሚ እውን ከኣ እቲ ዝተወለደ ቆልዓ ወዲ ተባዕታይ ኮይኑ ብዙሕ ሰብ ብሳላ ምውላዱ እንዳተሓጎሰ እንትዕልል እንተንሶም ግና ብምውላዶም ሓዘኖም ሒዞም ናብ ገዝኦም ከዱ። ብሓደ ኮይኖም ብዙሕ እንትሓስቡ ኸኣ ብዙሓት ውሳነታት ኣልዒሎም ይገድፉ። ኣብ መወዳእታ ግን ክልቲኦም ብሓንቲ ውሳነ ተሰማምዑ። እቲ ውሳነ ኸኣ ነቲ ቆልዓ ክድርብይዎ እዩ ነይሩ። ኣብ ሓምሻይ መዓልቱ እውን ከኣ ኣብ ሓደ ጽብብ ዝበለ መንገዲ ጨርቂ ደራሪቦም ገዲፎም ኸዱ። እዚ እንትገብሩ ወጋሕታ ስለ ዝነበረ ሰብ ንኸይሪኦምን ናብ ቤተ ክርስቲያን ዝኸይድ ሰብ ነቲ ቆልዓ ንኽረኽቦን ኢሎም እዮም። መቸም ብዛዕባኦም ዝገልጽ ነገር ንወዶም ክገድፉ ስለ ዝደለዩ እቲ ዘሕለፍዎን ንህይወቶም ከቢድ ስለ ዝኾነን ወታደራት ስለ ዝኾኑ ከዕብይዎ ስለ ዘይኽእሉ ምዃኑ ኣብ ነዊሕ ወረቐት ጽሒፎም ኩሉ ብዛዕባኦም መረጃ ገዲፎም ጠፍኡ። መቸም ወታደር ጨካን እንድዩ። ጭክን ኣቢሎም ገዲፎሞ ኸዱ እሞ ዓዲ ቀይሮም ቃልሶም ይቕጽሉ። እቲ ዝደርበይዎ ህፃን እውን ኣብ ቁሪ ሓደረ። ንንግሆኡ ሓንቲ ኣብ ከባቢ 50ታት እትርከብ ሰበይቲ ካብ ቤተ ክርስቲያን እንዳተመለሰት እናሃለወት ኣጋጣሚ ብኽያት ህፃን ቆልዓ ትሰምዕ። ደንጊፃ ቅርብ እንትትብል ፍርሕን ድንጋፀን ተሓዋዊስዋ ነፍሳ ቅፍፍ በላ። ነቲ ህፃን ቆልዓ እውን ቀስ ኣቢላ ኣልዕል ኣቢላ ናብ ገዝኣ ሒዛቶ ከደት። ኣብ መንገዳ እውን ከዓ ንህፃን ቆልዓ ዝኸውን ፃባን ጡብን ገዚኣ ከደት። ናብ ገዝኣ ኣእትያ እውን ነቲ ፃባ ኣፍሊሓ ኣጥበወቶ። ወዮ ህፃን ብጣዕሚ ጠሚዎ ስለ ዝነበረ ኣብዚሑ ጠወወ። እታ ሰበይቲ ብዘጋጠማ ነገር ኣመና እናተደናገፀት እንታይ ክትገብር ከም ዘለዋ ሓሰበት እሞ ንፅባሒቱ ናብ ፖሊስ ከይዳ ነቲ ኩነታት ተረዲኣ ክተዕብዮ ከም እትደሊ ገለጸት። ፖሊስ እውን ዝፈራረም ኣፈራሪሙ ንሳ ንኽተዕብዮ ፍቓድ ሃብዋ። ነቲ ህፃን ቆልዓ እውን ከዓ ትፈቶ ስለ ዝነበረት ሽሙ ሮዳስ ኢላ ሰየመቶ። እዛ ሰበይቲ ሃፍታም እያ። ካብ ወለዳ ዝወረሰቶ ብዙሕ ሃፍቲ ኣለዋ። ኣጋጣሚ ግና ክትወልድ ዘይትኽእል ሰበይቲ ብምንባራ ብዙሕ ግዜ ሓዳር ኣይሰመረላን። በዚ ዝተለዓለ ከዓ ንሮዳስ ምስ ረኸበቶ ኣመና ደስ ኢልዋ። ከም ወዳ ጌራ እውን ከዓ ካብ ዘድልዮ ንላዕሊ እናገበረት ብጣዕሚ ሕንቂቓ ተዕብዮ። ቅድሚ ሕዚ ወሊዳ ስለ ዘይትፈልጥ እንታይ ይግበር ከመይ ይኽወን ዝብል ስለ ዘይትፈልጦ ንሮዳስ ኣይገረዘቶን። ከየገረዘት እውን ኣዕበየቶ። መጀመርታ ከባቢ ሰኣነ ፍልጦ እያ ዘየገረዘቶ፣ እንተደሓር ግና ዓብዩ ሕዚ ሲላ ሸለል በለቶ። ሮዳስ ክዓቢ ዘይተሓሰበ ንሞት ዝተፈረዶ ሰብ ዓበየ እሞ ብፅቡቕ ኩነታት ዓብዩ 10ይ ክፍሊ በፂሑ። ኣብዚ ግዜ ዋላ ነጥቢ እንተዘይመፀሉ እታ ሰበይቲ ግን ንዘለዋ ድርጅት ባዕሉ ንኽሕዞ ካብ ትምህርቲ ኣውፅያ ኣብ ናይ ግሊ ትምህርቲ ቤት ብገንዘብ ክተምህሮ ትጅምር። ንሱ እውን ንድሌታታ ከዕንቅፍ ስለ ዘይደለየ ኩሉ ዝበለቶ ይገብር። ተማሂሩ ትምህርቱ ኣብ ዝውድአሉ ከባቢ ግና ሕማቕ ነገር ተፈጢሩ። እዛ ሰበይቲ ብሃንደበት ዓረፈት። ኣብዚ ግዜ ሮዳስ ብጣዕሚ እያ ተጎዲኣ። ዝነበራ ኩሉ ሃፍቲ ንዕኡ ኣውሪሳቶ ኸደት። ኣብ ጎደና ዝተደርበየ ሰብ ዕድሉ ኮይኑ ካብ መሬት ተላዒሉ ወናኒ ብዙሕ ሃፍቲ ኾነ። ኣብ ህይወቱ ሓሲብዎ ዘይፈልጥ ነገር ኣጋጠሞ። እታ ሰበይቲ ንወለዳ ሓንቲ ብምንባራ ቆልዑ እውን ስለ ዘይነበርዋ ንሮዳስ ዝጻረሮ ኾነ ዘንገላትዖ ሰብ ኣይነበረን። ሙሉእ ሃፍቲ ሮዳስ ወረሶ። ሮዳስ በይኑ ምንባር ለሚድዎ። ነቲ ትካል እናመሓደረ ገና ዕድሚኡ እናሃለወ ብሃፍቲ ተዓብሊቑ ይነብር። ኣብዚ ግዜ ግን ኩሉ ነገር መሊኡሉ እናሃለወ ሓደ ነገር ጎዲልዎ ነበረ። ንሱ እውን ከዓ ዘይምግራዙ እዩ ነይሩ። እዚ ነገር መጨነቒ ዝኾኖ ከዓ ብሰንኪ ዘይተገረዘ ሰብ ርክብ ክፍጽም ከም ዘይኽእል ስለ ዝሰምዐ እዩ። ርክብ እንድሕር ዘይፍጽም ከዓ ሓዳር ክገብር፣ ክወልድ፣ ክዘምድ ኣይኽእልን። ሮዳስ ጎና ጎኒ እቲ ስራሕ ሓደ ውህብቶ ነይርዎ። ንሱ እውን ከዓ ተዋሳኣይ ናይ ምዃን እዩ። ከም ገይለ ኢሉ ሓደ መዓልቲ ሓንቲ ጽብቕቲ ፊልም ዝሰርሐ ተደላይነቱ ዓዚዙ ብዙሓት ፊልምታት ንምስራሕ ጻውዒት ይግበረሉ። ንሱ እውን ኣብ ዝመረጾ ይምጥነኒ እዩ ኢሉ ኣብ ዝኣመነሉ ስራሕ ይሰርሕ። ብዘለዎ ብቕዓት እውን ከዓ ብስርሑ ብጣዕሚ እዩ ዝነኣድን ዝፍተውን። ኣብ ዝሓፀረ እዋን እውን ከዓ ብዓለም ደረጃ ዳርጋ ተፈሊጡ ዝተፈላለያ ሚድያታት ቃለ መሕተት ይገብራሉ። በዚ ዝተለዓለ ኣብ ሃገር ውሽጢ ዘይፈልጦ የለን። ካብ ቆልዓ ክሳብ ዓብዪ ስሙ ዘይፈልጥ ሰብ የለን። ኣብዚ ኩሉ ዝና ግና እታ ዘይምግራዙ ካብ ብዙሕ ነገር ተግልሎ። ከይግረዝ ሓደ ዓብዪ ኮይኑ፣ ካልኣይ ከዓ ክግረዝ ዝረአዮ መዘራረቢ ኣጀንዳ ከይገብርዎ ብምፍራሕ ስቕታ መረፀ። ኣብዚ እዋን ግን ዘይሓሰቦ ስምዒት ይስምዖ ነይሩ። እዚ ስምዒት እዚ ከዓ ንሓንቲ ቆልዓ ኣፍቂርዋ ስለ ዝነበረ እዩ። እዛ ዘፍቀራ ቆልዓ ንሳ እውን ብኡ ልክዕ ተፍቅሮ እያ ነይራ። ስምዒታቶም ተገላሊጾም ከዓ ብሓደ ፍቕራዊ ርክብ ጀሚሮም ደስ በሃሊ ናይ ፍቕሪ ግዜ የሕልፉ። ንሳ ሕልፊ እያ ተፍቅሮ፣ ንሱ እውን ከምኡ። ግና ንሱ ዝግድቦ ነገር ዘይምግራዙ እዩ። ጠቢቑ ከይቐርባ ብጣዕሚ ይፈርሕ፣ ከይገድፋ ከዓ የፍቅራ ኮይኑ። ሓደ መዓልቲ ኣብ መዓልቲ ውልደቱ ኣፍቃሪቱ ኣብ ሓደ ሆቴል ዓራት ተኻርያ ብደንቢ ዲኮር ጌራ ኣጸባቢቓ ሰርፕራይዝ ገበረቶ እሞ ደስ ኢልዎም ብሓደ ኣምሸዩ። ንሳ ብጣዕሚ ስለ ዝኣመነቶ ኣብ ልደቱ መዓልቲ ዓብዪ ጊፍት ንምሃብ እያ ሓሲባ። እቲ ጊፍት ድማ ክብራን ድንግልናኣን ኣሕሊፋ ክትህቦ እያ ደልያ። ሮዳስ ኩሉ ኩነታታ ምስ ተረድአ እንታይ ክገብር ከም ዘለዎ ጨነቆ። ከይረኣየቶ ቀስ ኣቢሉ ንመሓዝኡ ብቴክስት ገይሩ ምስ ሰብ ከም ዘሎን ደዊሉ መእመኒ መደንገፂ ነገር ረኺቡ ንኽወፅእ ንኽነግሮን ብቴክስት መልእኽቱ ሰደደሉ። ኣፍቃሪት ሮዳስ ቀስ እንዳበለት እናደፈአት ናብ ዓራት ደርበየቶ። ዓርኩ ከይዝንግዕ እናፈርሐ ናብ ዓራት ደየበ። ኣጋጣሚ እቲ ዓርኩ ደወለሉ እሞ ምስ ኣልዐሎ ዓርኮም ሃንደበት ሓሚሙ ሆስፒታል ከም ዝኣተወ ነገሮ እሞ ሮዳስ ከም ዝደንገጸ ኣምሲሉ ይቕሬታ ሓቲትዋ ኸደ። ድሕሪ እታ መዓልቲ ዘይምግራዙ ጭንቀት ኮኖ። እንታይ ከም ዝገብር ጨነቆ። ከይግረዝ ዝንኡ ኣሰኪፍዎ ዓብዪ ኮይኑን ከይገድፎ ኸዓ ዓብዪ ጸገም ኮይንዎ ኣሎ። እንተ ደኣ ዘይተገረዘ ዝነብር ኮይኑ ክወልድን ርክብ ክፍጽምን ከም ዘይኽእል ብተደጋጋሚ ይሰምዕ እዩ። በዚ ምኽንያት ከዓ ኣመና ሰጊኡን ፈሪሑን ኣሎ። ስለዚ እንታይ ክገብር ይብለና ኣሎ እሞ በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ናብ ኩሉ ሰብ ንኽበጽሕ ላይክ፣ ሼር ምግባር ኣይትስነፉ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።